ሰላም፣ ከመይ ትኾኑ ጋይስ? ካፊሊን ሎማዓንቲ ከዓ ብሓድሽ ቪድዮ ተመሊስና ኣለና። ናይ ሎማዓንቲ ቪድዮ፣ ናይ ሎማዓንቲ ርእስና ከዓ ዝተፈላለዩ ኣገደስትን ሓበሬታታት ሒዘልኩም መፂእ ኣለኹ። ስለዚ ሳብ መወዳእታ ምሳይ ፅንሑ። ሓደሽቲ ድሕሪ ኮንኩም ሳብስክራይብ ኣይትረስዑ። Let's go። ስለዚ ጋይስ፣ መጀመርያ ከም መጠንቀቕታ ዝኾኑ ሓበሬታት ክልተ ክነግረኩም እየ ማለት እዩ። መጀመርያ ከም ትሪእዎ ዘለኹም እዚ ህፃን ማለት እዩ። ከም ትሪእዎ ዘለኹም ማይ ንኽሰቲ ኣዝዩ ክሽገር ፀኒሑ ማለት እዩ። ዝገብሮ ዝነበረ ምንቅስቃስ ወይ ከዓኒ እዚ ዓይነት ሕማም ከዓኒ ናይ ማይ ፅልኣት ዝሕድር ሕማም እዩ፣ ወይ ከዓ ሃይድሮፎቢያ ዝበሃል ሕማም እዩ ማለት እዩ። እዚ ሃይድሮፎቢያ ዝተባሃለ ሕማም 100 ካብ 100 ናብ ሞት ክወስድ ዝኽእል ወይ ከዓኒ 100 ካብ 100 ክቐትል ዝኽእል። እዚ ህፃን እውን ሓደ ካብቶም በዚ ሕማም ዝሞቱ ህፃን እዩ ማለት እዩ። እዚ ራቢስ ቫይረስ ዝተባህለ ናይ ዕቡድ ከልቢ ሕማም ወይ ከዓ ናይ ዕቡድ ከልቢ ዝነኸሶም ሰባት ዝሓምዎ ሕማም ኮይኑ፣ ዓመት ዓመት ክሳብ 60,000 ዝኣኽሉ ሰባት በዚ ሕማም እዚ ከም ዝሞቱ እዩ ዝግለጽ ማለት እዩ። ካብዚኦም እቲ 50 ፐርሰንት ትሕቲ ዕድመ ዝኾኑ ወይ ከዓ ካብ 15 ንታሕቲ ዕድመ ዘለዉ ህፃናት እዮም በዚ ሕማም እዚ ዝሞቱ ማለት እዩ። እዚ ሕማም እዚ 100 ካብ 100 ናብ ሞት ከብፅሕ ዝኽእል ሕማም እዩ ማለት እዩ። በዚ ሕማም ዝተታሕዙ ከዓ ዳርጋ መብዛሕትኦም ሞይቶም እዮም። ብውሑድ ዝቑፀሩ ሰባት ጥራይ እዮም ክድሕኑ ክኢሎም ማለት እዩ። ስለዚ እዚ ሕማም እዚ ብኸመይ ይመሓላለፍ እንድሕር ኢልና፣ ከም ተቐዲመ ዝበልኩኹም ብናይ ዕቡድ ከልቢ እንተተነኺስካ እዩ። እዚ ማለት ከዓኒ ጥፍጣፍ ናይቲ ከልቢ ምስቲ ክነኽሰካ ከሎ ምስቲ ዝቆሰለ ኣካላትካ ወይ ከዓ ምስ ደም ናይ ኣካላትካ እንድሕር ተላጊቡ፣ ከምኡ እውን እሱ ጥራይ ዘይኮነ ምስ ኣፍካ ወይ ከዓኒ ኣፍንጫኻ እውን እንድሕር ተረኺቡ ናይቲ ከልቢ ጥፍጣፍ ክሓልፈካ ከም ዝኽእል እዩ እቲ መፅናዕቲ ዝሕብር ማለት እዩ። በዚ ሕማም እዚ ዝተታሕዘ ሰብ ከዓኒ ንሓደ ክልተ ሰሙን ከምኡ እውን ወርሒ ዝኣክል ዝኾነ ይኹን ምልክት ኣየርእን እዩ ማለት እዩ። ፀኒሑ ከዓኒ ናይ ማይ ፅልኣት ወይ እውን ሃይድሮፎቢያ ክገብረልካ ይኽእል ማለት እዩ። ምስኡ ከዓኒ ኣዝዩ ልዑል ዝኾነ ናይ ምንቕቓሕ ከምኡ እውን ነብስኻ ዘይምእዛዝ ክገብረልካ ይኽእል። ከምኡ እውን ደው ኢልካ እትሓድረሉ እዋናት ክህሉ ይኽእል እዩ ማለት እዩ፣ ዘይምድቃስ። ስለዚ ከምዝን ከምዝን ዝኣመሰሉ ዓበይቲ ዓበይቲ ምልክታት እውን ፀኒሑ ከርእየካ እዩ ማለት እዩ። ኣብ መወዳእታ ክሳብ ሃለዋትካ ኣጥፊእካ ክሳብ ሞት ከብፅሓካ ከም ዝኽእል እዩ ዝግለጽ ማለት እዩ። ስለዚ እዚ ንምክልኻል እንታይ ክንገብር ኣለና ንዝብል ሕቶ ከዓኒ ናይ ገዛ እንስሳታት ኣብ እዋኑ ምኽታብ ዓብዪ ጥቕሚ ከም ዘለዎ እዩ ዝገልጽ ዘሎ ማለት እዩ። ኣብ እዋኑ ክነኽትቦም ይግባኣና ናይ ገዛ እንስሳታት ከልቢ ይኹን ድሙ። ንዝተነኽሰ ሰብ ከዓኒ ወይ ከዓ ብዝሓመመ ዝተነኽሰ ከዓኒ መጀመርያ ብሳሙናን ማይን ኣብታ ዝተነኸሰላ ቦታ ጽቡቕ ገይሩ ክሓጽቦ ኣለዎ ማለት እዩ፣ ክሳብ ሕክምና ዝበጽሕ። ኣብ ሕክምና ምስ ከደ ከዓኒ ናይ መከላኸሊ መርፍእ ክወግእዎ ከም ዝኽእሉ፣ በዚ ከዓኒ ሙሉእ ብሙሉእ ክሓዊ ከም ዝኽእል እዩ እቲ መጽናዕቲ ዝሕብር ዘሎ ማለት እዩ። ንተዛረብቲ ትግርኛን ኣምሓርኛን ንምሕጋዝን ንምሕያልን ዝተዳለወ ቻትቦት ስለ ዘማዕበልና ሕጉሳት ኢና። እዚ ቻትቦት ንተጠቃሚ ፍሉይ ተመክሮ ንምሃብ ምዕቡል ናይ ኣርቲፊሻል ኢንተሊጀንስ ቴክኖሎጂታት ይጥቀም። ላምፓዲና AI ንምንታይ ክጠቕመካ ትኽእል? ፍልጠትካ ክተስፍሕ፣ ፈጠራዊ ብልሓታትካ ተዕቢ፣ ኣካዳሚያዊ ሓገዝ፣ ምፍታሕ ጸገማት፣ ብብሕታዊ ዘድልየካ ነገራት፣ ውልቃዊ ዕብየትን ምዕባለን፣ ስምዒታዊ ደገፍ፣ ዌልነስ፣ ከምኡውን ርእሰ ሓልዮት፣ ፋይናንሳዊ መምርሒ። እዚ ካብቲ ብውሕዱ ከተካይዶ ትኽእል ስራሓት እዩ። ላምፓዲና ኣገዳሲ ዝኾነ ስለምንታይ? ቅልጡፍን ብዓቢኡ ድማ ብቋንቋኻን እዩ። ትግርኛ ዲኻ ኣምሓርኛ ትጽሕፍ ከም ዘለኻ ክትገልጽ ኣየድልየካን እዩ። ላምፕ ቻት ነቲ ቋንቋ ለልያ ባዕላ ዘድልየካ ክተቕርበልካ። ብኸመይ ትሰርሕ? ድሕሪ ምምዝጋብና ኣብ ላምፕ ቻት ብምጥዋቕ ነዚ ዝመስል ገጽ ክንርኢ ኢና። ብምቕጻል ኣብዚ ብታሕቲ ዘሎ ቦታ ብምኻድ ብትደልዮ ቋንቋ ኣቢልካ፣ ንኣብነት ኣነስ ኣብ ተረፍ ግዜ ገለ ናይ ኦንላይን ስራሕ ክጅምር ደልየ ኢልካ ምስ ትሓስብ፣ ኣብ ላምፕ ቻት ኬድካ ብኦንላይን ክጅምሮ ዝኽእል ስራሓት እንታይ ኣሎ ኢልካ ትሓትት እሞ ነዚ ዝስዕብ ትረክብ። እዚ ጥራይ ግን ኣይኮነን። ንኣብነት ካብዘን ትርእይወን ዘለኹም ብዛዕባ ሓንቲ ዝያዳ ክትፈልጡ ምስ ትደልዩ፣ ብዛዕባ እታ ራብዐይቲ ዝያዳ ሓበሬታ ሃብኒ ትብል እሞ ብዛዕባ እቲ ርእስቲ ብዝያዳ ክትፈልጥን ክትጅምረሉ ናብ እትኽእል ቦታን ክመርሐካ ይኽእል እዩ። ብተወሳኺ ብዛዕባ ዘጋጥመካ ጉዳያት ይኹን ጸገማት ምኽሪ ምስ ትደሊ፣ ብዛዕባ ዝፈተኻዮ መጽሓፍ ዝያዳ ሓሳባት፣ ጽሟቕ ናይታ መጽሓፍ ኮነ ካብታ መጽሓፍ ክትወስዶ ትኽእል ትምህርቲ ክትፈልጥ ምስ ትደሊ፣ ንላምፓዲና ተወከሳ እሞ ዘድልየካ ክትህበካ እያ። ላምፓዲና ተጠቐሙላን ኣስተማቕርዋን። ነዚ ደስ ዘብል መሳርሒ ንምርካብ ናብ www.lampadina.ai ተወከሱ። እንቋዕ ናብ ላምፓዲና AI ብደሓን መጻኹም። ናብ ካልእ ከም መጠንቀቕታ ዘምጽኽዎ ሓበሬታት ምስ ሰገር ከዓኒ ዘ ትሬን ኦፍ ደዝ ዝተባህለት ወይ ከዓኒ ናይ ሞት ባቡር ተባሂላ ትጽዋዕ ባቡር እየ ከርእየኩም ማለት እዩ። እዛ ባቡር እዚኣ ካብ ታሕቲ ኣርጀንቲና ተበጊሳ ክሳብ ዶብ ዩናይትድ ስቴትስ ትበጽሕ ማለት እዩ፣ ክሳብ ኣሜሪካ ትበጽሕ። እዛ ባቡር እዚኣ ዓመታዊ ክሳብ 700,000 ሰብ እያ ትጽዕን ማለት እዩ። ብምልኦም ከዓ ስደተኛታት እዮም ማለት እዩ። ብምልኦም ኣብዚኣ ዝጸዓኑ ስደተኛታት እዮም። ብናጻ እያ ትጽዕን። ስለዚ ከባቢ 700,000 ዝኾኑ ሰባት ዓመታዊ በዛ ባቡር እዚኣ ከም ዝስቀሉ እዩ ዝንገር፣ ወይ ከዓ ናብ ደቡብ ኣሜሪካ ንክኣትዉ ከም ዝስቀሉ እዩ ዝንገር ማለት እዩ። እዛ ዘ ትሬን ኦፍ ደዝ ትበሃል ወይ ከዓ እዛ ናይ ሞት ባቡር ተባሂላ ትጽዋዕ ባቡር ኣብ ከባቢ ፓናማ ክትበጽሕ ከላ እውን ብዙሕ ሰብ ስለ ዝጽበያ ኣዝዩ ክራውድድ ከም ዝኸውን እዩ ዝግለጽ ማለት እዩ። ኣዝዩ ጭቕጭቕ ከም ዝመልኦ፣ ብዙሕ ሰብ ከም ዝስቀል፣ ብናጻ እውን ስለ ዝኾነ ኣብ ከባቢ ፓናማ ክትበጽሕ ከላ ብዙሕ ሰብ ከም ዝስቀል እዩ ዝግለጽ ማለት እዩ። በዚ ከዓኒ ኣዝዩ ክራውድድ ይኸውን ማለት እዩ። ብዙሕ ጭቕጭቕ ይመልኦ። ስለዚ በዚ ጭቕጭቕ ከዓኒ ብዙሓት ሰባት እንተስ ተጸቒጦም ድዮም እንተስ ተደፊኦም ጸዲፎም ብዙሓት ሰባት ከም ዝሞቱ እዩ ዝግለጽ ማለት እዩ። ስለዚ ዓመታዊ ከዓ ብኣሽሓት ዝቑጸሩ ሰባት እውን ከም ዝሞቱ እዩ ዝግለጽ። በዚ እዩ ከዓኒ ዘ ትሬን ኦፍ ደዝ ወይ ከዓኒ ናይ ሞት ባቡር ተባሂላ ትጽዋዕ ማለት እዩ። ስለዚ ኣብዚ ሕጂ እዋን ብዙሓት ከም ኤጀንስታት፣ ሕጋውያን ኤጀንስታት ኮይኖም ዝሰርሑ በዚ ትሬን እዚ ንሰብ ንክሰዱ ብሕጋዊ መንገዲ እንዳበሉ ክሳብ ፓናማ ዘምጽኦም ብዙሓት ከም ዘለዉ እዩ ዝግለጽ ዘሎ ማለት እዩ። ስለዚ ካብ ከምዚ ዓይነት ናይ ትሬን መንገዲ ክትጥንቀቁ ኣለኩም ማለት እዩ። ናብ ካልእ ምስ ሰገር ከዓኒ ኣብዚ ሕጂ እዋን ናይ ዓለምና ሚልዮነር ለማኒ ተባሂሉ ዝጽዋዕ ዘሎ የኽላለይኩም ማለት እዩ። ናይ ዓለምና ሚልዮነር ለማኒ እዚ ትርእይዎ ዘለኹም ባህራት ጄን ዝተባህለ ኣብ ሙምባይ ህንዲ ዝቕመጥ ኮይኑ፣ ከም ንፈልጦ ኣብ ሙምባይ ብዙሓት ድኻታት ዘለዋ ከተማ እያ። ንመዓልቲ ወይ ከዓኒ ን100 ዶላር፣ 100 ሩቢ ንምስራሕ ብዙሓት ሰዓታት ከም ዝወስድ እዩ ዝንገር ማለት እዩ። እንተኾነ ግን እዚ ትርእይዎ ዘለኹም ግለሰብ ግን ኣብዚ ሕጂ እዋን ብልመና ጥራይ ካብ 2500 ክሳብ 3000 መዓልታዊ እንዳረኸበ፣ ከምኡ እውን በዚ ንዓመታት ዝለመኖ ገንዘብ ብምግባር ከዓኒ ክልተ ኣፓርትመንት ገዚኡ ንዕኡ ካርዩ ከዓኒ ኣብ ወርሒ ክሳብ 75,000 ሩፒ ይረክብ ከም ዘሎ እዩ ዝንገረሉ ዘሎ ማለት እዩ። ኣብዚ ሕጂ እዋን ከዓ ኣጠቓላሊ ሃብቱ ካብ ሚልዮን ዶላር ከም ዝሓለፈ እዩ ዝንገር ዘሎ ማለት። ስለዚ ኣብዚ ሕጂ እዋን ብሃብቱ ሪኦም ብዙሓት ሰባት እኳ ልመንኡ ክገድፎ እንተነገርዎ፣ እንተኾነ ግን ወልፎ ኮይንዎ ክሳብ ኣብዚ ሕጂ እዋን እልምን ኣሎ ማለት እዩ። ናብ ካልእ ኣብ ኣዲስ ኣበባ ዘጋጠመ ምስ ሰግር ከዓኒ ሓደ ግለሰብ ንበዓልቲ ቤቱ ብምቕታሉ ዕድሚኡ ሙሉእ ንክእሰር ተፈሪድዎ ኣሎ ማለት እዩ። እዚ ትርእይዎ ዘለኹም ፍቓዱ ሽፈራው ዝተባህለ ግለሰብ ኣብ ኣዲስ ኣበባ ዝቕመጥ ኮይኑ ንኣደ ክልተ ደቁ ዝኾነት በዓልቲ ቤቱ ምስ ካልእ ሰብ ጥርጥረኬ ብምባል ወይ ከዓኒ ምስ ካልእ ሰብ ጥርጥራየ ብምባል ብፋስ ሃሪሙ ከም ዝቐተላ እዩ ተነጊሩ ዘሎ ማለት እዩ። በዚ ከዓኒ ኣብ ትሕቲ ቁፅፅር ፖሊስ ኣትዩ ኣብዚ ሕጂ እዋን ብቤት ፍርዲ ዕድሚኡ ሙሉእ ንክእሰር እዩ ተፈሪድዎ ዘሎ ማለት እዩ። ናብ ካልእ ምስ ሰግር ከዓኒ ድሕሪ 20 ዓመት ንፈለማ እዋን ጓል ኣንስተይቲ ብሞት ዝቐፅዐት ሃገር ኢና ክንርኢ ማለት እዩ። ሲንጋፖር ኮይና ኣላ ማለት እዩ። ሲንጋፖር ኣብ 20 ዓመታት ወይ ካብ ዝሓለፈ 20 ዓመታት ንፈለማ እዋን ብዓርቢ ንሓንቲ ሰብ ብሞት ከም ዝቐፅዐ ሰብ መዚ እቲ ሃገር ገሊፆም ኣለዉ ማለት እዩ። ጓል 45 ዓመት ሲንጋፖራዊት ሳሪዶው ጃሚኒ ዝተባህለት ኣብ 2018 30 ግራም ዝምዘን ሄሮዋይን ዝተባህለ ዕፀ ፋርስ ከተዘዋውር ተረኺባ ብምባል ክሲ ቀሪብላ ወይ ከዓ ገበነኛ ተባሂላ ከም ዝተረኽበት እዩ ተነጊሩ ነይሩ ማለት እዩ። ንሳ ኣብ ሰሙን እዚ ምስ ዕፀ ፋርስ ዝተሓሓዝ ብሞት ዝተቐፅዐት ካልኣይቲ ሰብ ኮይና ተመዝጊባ ኣላ ማለት እዩ። ኣብ ዓለም ጽኑዕ ዝበሃል ጸረ ዕፀ ፋርስ ሕጊ ካብ ዘለወን ሃገራት ሓንቲ ዝኾነት ሲንጋፖር ማሕበረሰብ ንምሕላው ኣገዳሲ እዩ ኢላ እያ ተኣምን ማለት እዩ። ሕጊ እታ ሃገር ልዕሊ 500 ግራም ካናቢስ ወይ ከዓ 15 ግራም ሄሮይን ዝተባህሉ ዕፀ ፋርሳት ሒዙ ዝተረኸበ ሰብ ብሞት ክቕፃዕ ይግደድ እዩ ዝብል ሕጊ ናይታ ሃገር ማለት እዩ። ናብ ካልእ ምስ ሰግር ከዓኒ ኣብ ዝሓለፈ ክልተ ሰሙን ዝሰርሓክዋ ሓንቲ ቪድዮ ነይራ ማለት እዩ። እዘን ኣደ፣ እዘን ትርእይዎን ዘለኹም ኣደ ከምዚ እንዳበላ ወይ ከዓ እንዳነበዓ ወደን ቅድሚ ነዊሕ ዓመታት ወዲ 11 ዓመት ከሎ ዝጠፍአ ወደን ንምድላይ ናብ እዚ መደብ እዚ ከም ዝቐረባ ነጊረኩም ነይረ ማለት እዩ። ድሕሪ ውሑዳት መዓልታት ንሰን ኣብ ፕሮግራም ምስ ቀረባ ከዓኒ ወደን ክኸውን ይኽእል እዩ ተባሂሉ ነዚ ትርእይዎ ዘለኹም ሒዞምለን መፂኦም ማለት እዩ። እንተኾነ ግን እዚ ትርእይዎ ዘለኹም ናይ ኣእምሮ ጸገም ስለ ዝነበሮ ወይ ከዓኒ ብግቡእ ታሪክ ህይወቱ ይኹን ኣቦኡ ኣዲኡ ክዝክሮም እውን ስለ ዘይከኣለ፣ ወላ እውን ሽሙ እውን ብንጹር ክነግር ስለ ዘይከኣለ፣ ወዶም ድዩ ኣይኮነን ክረጋገጽ ኣይከኣለን ማለት እዩ። ብዓብዩ ከዓ እተን ኣደ ወደይ ኣይኮነን፣ ወላ እኳ ብኣፈን ወደይ ኣይኮነን ኢለን እንተዘይተዛረባ፣ ብብዙሕ ነገር ግን ወደን ከም ዘይኮነ፣ ከም ዘይመሳሰል፣ ምልክት ከም ዝነበሮ ብርእሱ፣ ካልእ ብዝተፈላለየ መንገድን ወደን ከም ዘይኮነ ወይ ከዓ ወደን ከም ዘይመስል እየን ተዛሪበን ነይረን ማለት እዩ። ስለዚ ርግፀኛ ንክትከውን ግን DNA ክግበር ስለ ዘለዎ መወዳእትኡ DNA ክግበር ኣለዎ ተባሂሉ ማለት እዩ። DNA ከም ዝገበሩ ውፅኢቱ ከዓኒ ውፅኢት ምስ ወፀ ሒዘልኩም ክመፅእ ኢለኩም ነይረ ማለት እዩ። ስለዚ ከም ንፈልጦ ውፅኢት ናይ DNA ካብ 3 ሰሙን ክሳብ ወርሒ እዩ ዝወስድ ማለት እዩ ውፅኢት ናይ DNA። ስለዚ ኣብዚ ውሽጢ 3 ሰሙን፣ ዝሓለፈ 3 ሰሙን ብዙሓት ሰባት DNA ንገረና ባ ናይ ዝሓለፈ ገለገለ ትብሉ ነይርኩም ኣብ ኮመንት። ስለዚ ፅባሕ ኣክቹዋሊ DNA ተገይሩ ውፅኢት ተነጊሩ ኣሎ። ስለዚ ፅባሕ ናይ ምሸት ሒዘልኩም ክመፅእ እየ ማለት እዩ። ፅባሕ ቀዳም ከምፀልኩም እየ ማለት እዩ። ስለዚ ጋይስ ናይ ሎማዓንቲ ቪድዮ ዝመስል ነይሩ። ሓደሽቲ ድሕር ኮይንኩም ሳብስክራይብ ኣይትረስዑ። ክሳብ ኔክስት መደብ ንራኸብ። ፒስ።